سلام أنا هبلنا زخبركم سمعت انت خطاتلت النايرد سري لو مخامس إنا لنا مسكبرات حوات كان مجمري أقسام مجرشا خامس أنا حبيركم كتصنحوا تمنيتنا أيو سلام حوات مرحبا كما يكنيكم زابير مسجن كما يكنيكم صوم كل سلامي كما يتغنيو سلام لهم رعوس عاد عمت رعوس عود عمت آمين حجيرو زخبركم سمعت انت خطاتت النايرد سري كم تقول جزيه نبلو مسانا حبيركم كما جمرا حساب مጨረሻ كتصنحون ابكال خا شير لايك غيركم كا كتباص حلنان نمنا امو كبرات حوات كم تقول جزيه بزي مؤتو زغون موسيقى انقلينا نقصد بغطا جزيه ناي سمعتنا اي نقتلنا سلازي قال مؤتو زغون هلوكم دخون اوكي مچم بقدماي بريزيدنتناي بنزاويلا ጨውዩ ትራምፕ ከምዝ ወሰዶ ዝፍለጥ እዩ እዚ ጋ መቸም ኣብ ዓለም ብዙሕ መዛረቢ ኮይኑሎ ማለት እዩ ፀረ ሕጋውነት እዩ ንዓለም እውን ቅሳነት ዘይህብ እዩ ተባሂሉ ብዙሕ ይዝረበሉ ኣሎ ሕጂ ናይ ትራምፕ ኣካይዳ ክትሪኦን ከለኻ ነተን ናይ ደቡብ ኣሜሪካውን ኩሉ ግዜ ንኮሎምቢያ ይኹን ንኻልኦት ምፍርራሕ ዝገብረሉ ኩነታት ኣሎ እንደገና እውን ኣብ ኢራን መቸም ብርቱዕ ሰላማዊ ሰልፊ ተላዒሉ ኣሎ ስለዚ ንኢራን እውን ምፍርራሕ የርኢ ኣሎ እንተዳ ሰላማውያን ሰባት ቀቲልኩም ኣሜሪካ ኢዳ ክትእትያ ይብል ኣሎ ማለት ካልእ ምስ ዴንማርክ እውን ኣብ ግጭት ኣትዮም ኣለዉ ሕጂ سمعكم ما يسمعكم ما يفلتن اي سمع اخو انا انس اذا جرينلاند تبهل ناي دسيت ناي دنمارك يا مالتي اوكي ስለዚህ ተድልየና ያ ናህና ያ ክንወስዳይና ብላ ኣሎ ትራምፕ እዚ ብዙ ኣብዞም ምዕራባውያን ፍልሊ ፈጢሩሎ ማለት ሓደ ዴንማርክ ባዕላ ዋና ያ ማለት ኖርዌይ እውን ምስ ዴንማርክ ያ ዘላ ማለት ولا عاد انجليز فرنساي جرمنون تقايمون الله على تراي ترامب مرقص سلازو خيدو ترامب انا بسلطان تمصي ز عالم سلام كتكون يا زبل زنبره نابو كتقصو مرحا مهلاوي وزريكا قدمون ايران مس اسرائيل كوينو خمس دبدبا زفلتي سحيبو زناي بنزويلا بتعمي ابي مبل اسران حدن كفله زمان كرأ زي قبقو نرئ لنا كند ما اكولنايزن تايو حجنتلنا ممكن بفلاي زي حجناي بينزاويلا كانوا ترجم كوهابو صنيحو جن حجي بقى بعلنا انا محاضره اولاد ترامب دحرايون ببنزين هافتام سلازغونت بقى اتي ربحانه امريكا كنحلينا زعينتي ويكا بقى سقيلنا نرئينا ذهبت زعينتي وزغي زلو ماتي بزغونه جن كيدو ترامب نزع عالم بقلولا وقصو يوزدا مهلاوينا كنرئ نقول ماتي يا ولا ابزي زلنا يون سبعي معاتي شبيرنا زلو زي نزوم بمكسيكو غرم زاتو زي حقاو زمصون كمون ولا حقاو خينكا ولا ناي مكينا اكسيدنت نبرهم كي ترفه نزي مغنيت غورو ياريلو زم ايس بهالو بوليس سديدو بقى ولما قني خبز قرمكا عدو سلسة قلعت قال 37 دي أبيلا دك أب تمرت بصحة خمس قال بارك جيراس قويهم كيبوما سوشيال سيكوريتي خيلو ما سوشيال سيكوريتي من صعبي ورسيعته بقى رسيعي قالت انتاي قالت لا بقى خبوا مسرعت فريحة هذه ما بقولنا زنبره بقدمتها سلسة إتيلا جد امريكا نابك كينرا نمارس نخيد نرا دحري ازي صعب نغزا نابا اخذ دي ادو قلعت فاني خبيت مرتي تملس زلا سبيت من تايل مع السلامه وسلفن مع رابشاني بقى اب كله يصقموا نتسبقا درجاتي سبس تعصي زوعل زلو كل سرح قاريصو ولا تم هفاتمون سرحتنيات وحيدهم نايلم يمارر له بتاع حماق زلو زي ترامبي محضر نبانا ونشبراتات زلو طعمي
صبق حسابي خمسي خان الصراحة وقتن حدثتي ترامب زخدن زلو ولا نافتا قدامي تحطي كاتي إذا حطي زيا كاب سمعتي ناتنا كنتن كاب سمعتي مسأتي سمعتي بزحشة ملكعو ختنصر لنا لمن حيتم زلو زياخا ابزوم نايزم حوات جنبار برجن حمود ويلو ما ديسابا زلو يا سلازي ناي سمعتنا حتى يا تحتى يمه كم ببلكا كاب سندات جنبار برجن حمودو قداي جزياوي منجستن جزياوي مسجاجري منجستن زيادة مبرهي كتبونا دو تبل حتى لا تنامو يا باها الراي تايا بتعم فتي الله اوكي تار استغمان زي تمثل حراي نقصلك بزغونه زحلفه لدت حلفنا نبتمكتنا ناتو زلنا ስለዚህ በዚህ አጋጣሚ እዚ ንመላ አመንቲ ክርስትና እንኳን አብጽሐኩም ርሑስ ቅንያት ልደትን ጥምቀትን ክንብል ንፈቱ ስለዚህ እዚ በዓላት እዚ ከዓ ናይ ሰላም ናይ ቅሳነት ክገብረልና ኩሉ ግዜ ትምኒትና አቦቱ ኢማን ኦኬ ብዝኾነ ሰነዳት ግንባር ብርጌድ ንሓመዱ ኩሉ ግዜ ኣብቲ መእተዊ ወይ ከዓ ኩሉ ግዜ ክዛረቡ ከለዉ እንታይ እዮም ዝብሉ መስለካ ሃብቴ ደቂቅ መጽናዕቲ ዝተገብረሉ ክንደይ መጽናዕትን ክንደይ ምርምርን ዝተገብረሉ ምዃኑ እዮም ዝገልጹ ማለት እዩ ኩሉ እንተፈቲሽካያ ግን ሓንቲ መጽናዕቲ ከም ዘይገበሩሉን ዋላ እውን ገሊኡስ ዘይጭበጥ ትሕዝቶ ዘለዎ ምዃኑ ኢኻ ትርኢ ማለት እዩ ብዝኾነ ግን እቲ ካልእ ግዜ ክንዛረበሉ ኣብዛ ሕቶ እዚኣ ተመርኪስና ግን ሕጂ ግዝያዊ መሰጋገሪ መድረክ የሚሎሞ ዘለው ስለዚ መሰጋገሪ መድረክ ግዝያዊ መንግስቲ ኢሉ ኣቐሚጡ ድሕሪኡ ግዝያዊ መንግስቲ እንታይ ይዕማሙ ክንደይ ይጸንሕ ዘቐመጠ ኣይኮነን ማለት እዩ ቀጥታ ናብ ግዝያዊ መሰጋገሪ መንግስቲ ሰጊሩ ግዝያዊ መሰጋገሪ መንግስቲ እንተሪኢኻ ከዓ ብዙሕ ጎድለታት ኣለዎ ጥራይ ንሱ ዘይኮነ ሕጂ ግን ዕድመ ናይዞም መንግስታት እዚኣቶም ሕጂ ግዝያዊ መንግስቲ ማለት እንታይ ማለት እዩ ግዝያዊ መንግስቲ እቲ ንኢህግደፍ መጀመርያ ወጊዱ ዓዲ ዝቋፀር ፀጥታ ናይቲ ዓዲ ዝሕሉ እዩ ማለት እዩ እዚ ከዓኒ እንተነውሐ ዓመት ክፀንሕ ይኽእል ማለት እዩ ወይ 6 ወርሒ ክኸውን ይኽእል 8 ወርሒ ክኸውን ይኽእል ዓመት ክኸውን ይኽእል ካብ ዓመት ተሓሊፉ ግን ካልእ ትርጉም ኢኻ ክትህቦ ማለት እዩ ስለዚ ቀንዲ ዕማም ናይዚ ግዝያዊ መንግስቲ እንታይ እዩ እንተልና በቃ ፀጥታ ናይቲ ሃገር ምውሓስ እዩ ማለት እዩ ትቀንዲ ዕማሙ ማለት ኣብ ርእሲኡ ከዓኒ ግዝያዊ መሰጋገሪ መንግስቲ ንምምስራት ይሻባሸብ ማለት እዩ ዕድሚኡ ግን ውሱን ክኸውን ኣለዎ ማለት ዕድሚኡ ውሱን ዘይኮነ ኣብዚ ሰነዳት ናይ ግንባር ብርጌድ ንሓመድ እንተሪኢኻዮ እዚ ግዝያዊ መንግስቲ ዕማም ክንደይ እንታይ እዩ ዕማሙ ኣየነፅርኒ ክንደይ ይጸንሕ እውን ኣየነፅርኒ ማለት ብተመሳሳሊ እቲ ግዝያዊ መሰጋገሪ መንግስቲ እውን ከምኡ ማለት እዩ ግዝያዊ መሰጋገሪ መንግስቲ ማለት ከዓ ግዝያዊ መሰጋገሪ መንግስቲ እቲ መጀመርያ ዓዲ ዝተቆፃፀረን ካልኦት ፖለቲካዊ ሓይልታት መራሕቲ ሃይማኖት ምሁራት ዝተፈላለዩ ኣካላት ሕብረተሰብ ኣካቲቱ ግዝያዊ መሰጋገሪ ዝምስርት እዩ ማለት እዚ ግዝያዊ መሰጋገሪ መንግስቲ እዚ ከዓ ናቱ ዕማም ኣለዎ ማለት እዩ ገለ ዕማም ተነፂሩሎ ዘይተነፀረ ኣሎ እዚ ግዝያዊ መሰጋገሪ መንግስቲ እውን ዕድመ ክህልዎ ኣለዎ ማለት ዕድመ ክህልዎ ኣለዎ ዕድመ ዘይብሉ ግዝያዊ መንግስትን ግዝያዊ መሰጋገሪ መንግስትን ብጣዕሚ ናበይ ገፁ ክኸይድ እዩ ፅባሕ ክትፈልጠሉ ትኽእል ዕድል እውን የለን ማለት እዩ ስለዚ ኩሉ ግዜ ሰብ ብሰነዳትካ እዩ ዝሕዘካ ሰነዳትካ ንፁር እንተዘይኮይኑ ኩሉ ግዜ ሰብ ኣብ ከባቢኡ ክዓስል እውን ክፅበ ኣይትኽእልን ኢኻ ማለት እዩ ንኣብነት ንውሰድ ሕጂ ንኣብነት እዚ ኣብ ኤርትራ ዘሎ መንግስቲ ካብ 91 ጀሚሩ ክሳብ ሕጂ ግዝያዊ መንግስቲ ማለት እዩ ስለዚ ህዝብና በዚ ተዳሂሉ ስለዝኾነ ዕድመ ዘይብሉ
ويكا كندي عمد كسأنيحيو زي فلت جزياو منجستي ويكا جزياو مساجر منجستي انتاي دبهال بمثلال مات بتمن استنقصص بدحصة دهله دي زبهال مات فلان سنداتكا انت دا عدمه زي بلو خوين تجزياو منجستي عدمه زي بلو انت خوين تجزياو مساجر منجستي كل جزيه ونابي قصهم يوم كبلكا قدني مات بزغونه زين يلقى حصر يحيشن مات يا كبر حاو مزمور زين هاسس سكبل alright መሰረቱ ነጸራብ ከይድወን እንዲልወን ሕጅታቀን ኣብዚኣ ሌላ መሳገር መንግስቲ ኢሉ መሳገር መንግስቲ ግዚያው መንግስትን ንጹር ዓመቶምን ግዚኦምን ክቐምጥ እንድሕር ዘይክኢሉ እዛ ኣብ ኤርትራን 35 ዓመት ብግዚያውነት ዝቐፂላ ዘላ እሳያ ተጓንፈና ስለዚ እዛ ሕቶውን ካብ ኣይ ማምፅዮማ ኣብቲ ዝርዝራታ ኣብዚኣ ከምቲ ድላ ኣይከትኩማን መንግስቲ ኤርትራ ኮን 35 ዓመት ብግዚያውነት እዩ ዘሎ ስለዚ ትርጉም ናይ ግዚያዊ ኣጸቢኩም ክትንትኑ ኣይግባአኩም ከተስፍሑ ኣይግባአኩም የሚለው አናውን በአሞይ ነተን ዘለዋ ሃጓፋት ጉድለት ዘሎ ኢልናይና ቀሚጥናዮ ከምቲ ዝድለይ ከድናዮ ማለት ብንጹር ግዚያዊ መንግስቲ ኢሉ ነቲ ባዶነት ናይቲ ስርዓት ሽዑ ምስ ምውዳቕ ይግደፍ እቲ ንዕኡ ዘውደቐ ኣካል እንተስተመሓዝዩ እንተስውልቁ ነቲ ባዶነት ተኪኡ ሽዑ ናይ ሕልና እስራት ፈቲሑ تا ግዜ ግን ድርትን ንጽርትን ክትከውን ኣለዋ ነጽራብ ኮ ሓደ ዓመት ኢሉ እንተ ነውሐ ባራራ ረአይ ብስቲ ኩሉ ፖለቲካዊ ሓይልታት ኣብ ኤርትራ ዘሎ ይግደፍ ዝሓንገደ ንዓኣ ንኸይገብር እዩ ኣብ ኤርትራ ካብ 3 ወርሒ ክሳብ 6 ወርሒ ካብኡ ንላዕሊ ናይ መሳገር መድረኽ በፍጹም አይደለም ንዓ ዘይ ምንጻር ከዓ ነተሃጓፍ ተጠቂምካ ናትካ ውዳበታትን ናትካ ባይታን ከተጣጥሕ እትገብሮም ጉዲታት እዮም ዝኸዱ ስለዚ እዞም ግንባር ኣቁምና ዝበሉ ካብዚኣ ቀዳመይቲ ናይ ምትላል ወጽخول اللوم بنصرتي كاب 3 ورعي كساب 6 ورعي دحريو ابزيان زغبره سفي حغراو على بمغبر ناي حبار غزياوي منغست مساغر منغستي تقول اسو دما كاب حدا عمل ወይ ክልተ ዓመት ዘይሓልፍ አፍትናቶም ግን ካብ ከተስጋዕ 3 ዓመት ይለመለው ጉነታት ሪውን ኩስኺ ይኽእል እዮም ኢሎም ዕጹው ኣይገበርዎም ኣብ ተመክሮና እንድሕሪና ናብነት ይግደፍ ብግዚያውነት 35 ዓመት ቀጽሉ ይወደድ ምስኦም ይኣትዩ ኣብ ኢትዮጵያ ኣብ ውሽጢ ሓደ ወርሒዩ ኩሎም ፖለቲካዊ ሓይልታት ኣሳቲፉ ናይ ሓባር ግዚያው መሳገር መንግስቲ ተغير ድሕሪኡ ድማ ኣብ ውሽጢ 2 ዓመት ሕገ መንግስትን ናይ ህዝብ ምርጫን ብምክያድ قوام መንግስቲ ተغير እሞ ንሕና ከም ኤርትራውያን ሰፊሕ ህዝቡን ዘይብልና ምጡን ህዝቢ ንፖለቲካዊ ኩነታቱ ኣዝዩ ኣርቂቁ ዝፈልጥ ብዙሓት ፖለቲካዊ ሓይልታት ዘለዎ ኣብ ተመክሮ ቃልሶም እውን ዓቕሞም ዘይነኣስ ነዚ ኣብ ግምት እቲኻ ብቐጥታ እቲ ሽዑነት ባዶነት ዝትክእ 3 ወይ ከዓ 6 ወርሒ ኮይኑ ካብኡ ድማ ብቐጥታ ብሃገራዊ ዋዕላ ኣቢሉ ናብ ግዚያው መሳገር መንግስቲ ዝሓልፈሉ መድረኽ እቲ ግዚያው መሳገር መንግስቲ እውን
ካብ ሓደ ዓመት ክሳብ 2 ዓመት ዕድሚኡ ዝተነፀረ ጌርካ ቀዋሚ ዲሞክራሲያዊ መንግስቲ ህዝቢ ዝመረፆ መንግስቲ ኣብ ምትካል ክትከይድ ዝግባአካ ስለዚ ኣብዛ ርእስቲ እዚኣ ዘላቶም ሃዋፍ ንሳቶም ብደቂቕ መፅናዕትን ምሁራዊ ዓቕምን ምርምርን ከም ዝተገብሮ ብሕጂ እውን ንሳቶም እሶም ዝውንንዎ ማለት እዩ ናይ ብዙሓት ክኢላታትን ምሁራትን ኣሳቲፎም እቲ ናቶም ሓጋግ ባይቶ ዝብሎ ዘለው ዝውስኖ ከም ዝኾነ እዮም ኣቐሚጦም ዘለው ዝኻት ህዝቢ ከስተብህለሉ ኣለዎ ዝኾነ ይኹን ፕሮግራማት بملكع نايز بأفكار تقول صوزي كونس بستجبتن بستودنن والسن علاتن ساعاتن بستود خوني زلوا بركب بوليتيكال بروجرام نايز باوم بارز بلتس كاون على زبلتش بوليتيكال بروجرامز نورو سبعين بدن نسبة مباردهم كنت مخروون نسبة مباردهم كنت كتردوا بالنانيرو نهلا توصيتا 35 عمد كيدا لذلك كوم خير بان فوزنا كاب حجي أتكيغو خير اللو وهالتينا أباسي مس ودباتن سفيكاو محبراتن حبيرنا معالتاتن منتي تعبهالون كنوسنا خبلو يخولو دونيرم كوم خجبري كالدنور نجارو بدال ودبات أبي زلوال كان أقت ودبات يوم زنصبار قنبر بتساتفونا كل حزبتاتن ودباتن محبرات سيفيكاو محبراتن كوسني لو متسقروان يرم صبغت لهم هنا كوم زي قبرتهم كوتا كلهم بوليتيكا ودبات سيفيك محبراتن من كسقاساتن يقدف قطر غلتهم لو ما تأمي قميهم نزيعة قدم كرموا قبهم زي أخي أرمون دعركيدهم بهلا وين دي أمنو مس بوليتيكا ودبات تلقاكم مس بوليتيكا ودبات زاتينا بزن يلقاها تقمت إذا كوي لنا بأجندهم سلازي يوم كهم غير مودلو يا ورا ما عاد صار في زلو زيان بخص معكم حنتي يعني رامسي لك بزم شعبينياتات سمعيا نيشتي سوي زمرعته بالفيلم مصيام نير حجي هو سوي زمرعه مالت تاي مالتي مسيركا إذا حج نريو زلنا نزي هلو زخون قلسي زلو قلسي فلو كي يقبرو زتقفشا زتقفعا تكلاتي هنا ودبات بلن بزي قدس نعانك أبات أركح نعان أنت زي تمرعنا جي نزي أب هلو قلسي عمريت وريد السرح زلو نتقلسو هنا نتمابو كونتربيت زقبر زلو أكلات ندان ناشخة نسألاتو قول بيبكا سوي ازمرعون مبالي أبزي اللي إذا عسل مبالي أبز تسوي إذا عسل أبز برسي إذا عسل زبل أكالاتهم يا أخلك أقرمان قد كساب كندسي ونزلتي تسلي تنبر نقولهم أكيد كاخ جبر زقبوي مسجاجر منجستي يكون تجزياو منجستي يكون ناي حزب قداي حزب خابتهم كساتفو لهم زغل محبرات ودبات نقوري تساتفو قبرو زغل نحزب نقول فوتو زبل الصبغتي يعني راوي دعا كم زي نسمع أزلنا يتأمنتا ودباتهم انتاي ما بالكاسك زي مزمر خابز اسمع خاو يلهم انت باهلكم اللهم ودبات لا يا حبو بس حرا يا بتغكر اوكي بزغونه المجمريا غزي مزمور اياي سلازو صدس يلاتن لا مليسا اوي دروغيدا زبن كاوينا اوكي بزغونه ابتا قديم زقرب كايا حتى انا زلني حساب زخونه بوليتيكاو حيلي اتنسو زريو يو ابروغرامو زقمت مالتي ولاتي غزياو مساغر منغستي عدميو خندي يخون غزياو منغستي عدميو خندي يخون ناتكا مرقص متنصر ابت مرقص شعو مسكالوت ان كان هابانك تبهال تقيلها مالتي امبر حزبي وسنو ايكون كان كتب زلكا ويكا حبيرنا نقبرو حجي انت غاتقبر ابزته مساتها مستون بوليتيكا ودبات نناتكا بروغرام نصيركا موتمص بفلاي كاني اب غزياو منغستي عدميو خندي كخون اللو غزياو مساغر منغستي عدميو خندي كخون اللو الكا مسنصركا شعو مسكالوت ان كان هابان تبهالو ما شعو زبلت حساب توسد مالتي
ግን ንስኻ ከም ፖለቲካዊ ሓይሊ ነፂርካ ክትቕምጥ ኣለካ መጀመርያ ማለት ካልኣይ ነገር እንታይ ክብል ደልየ ሃብተ ዝኾነ ፖለቲካዊ ፕሮግራም ኣብ ጉባኤ ይጸድቕ ማለት እዩ ብጉባኤ ኸ ይዝመሓየሽ ማለት እዩ ግንባር ብርጌድ ንሓመዱ ግን ነዚ ፕሮግራም እዚ ናይ ምምሕያሽ ሓላፍነት ዘለዎ ቤት ምኽሪ እዩ ዝብል ማለት እዩ እዚ ከዓ ሓድሽ ተመክሮ እዩ ኣብዚ ፖለቲካዊ ቃልሲ ናይ ኤርትራ ክትሪኦ ከለካ ማለት እዩ ቤት ምኽሪ ማለት በትናቶም ሕጂ ዝዛረባ እቲ መሪሕነት ማለት እዩ መሪሕነት ፕሮግራም ናይ ምምሕያሽ ሕጊ ህንፃ ናይ ምምሕያሽ ሓላፍነት የብሉን ጉባኤ የፅድቕ ጉባኤ ምስ ደቐ ካብኡ ኣብ ጉባኤ እዩ ክመሓየሽ ዝኽእል ማለት እዩ ናይ ግንባር ሰነድ እንተሪኢኻ ግን ቤት ምኽሪ ፕሮግራም ከመሓይሽ ስልጣን ከም ዘለዎ እዩ ዝነገረካ ማለት እዩ እዚ ከዓኒ እዞም ሕጂ ንፖለቲካ ከም ፋሽን ዝፈልጥዋ ዝኽተልዎ ምዃኑ ርኢና ኣለና ማለት እዩ ብዝኾነ ግን ደጀን ከሰተ ይሽ መስለኒ ዝተዛረበ ተዘይተጋግየ መይቶም እዮም እዞም ውድባት ኢሉ ኣሎ ማለት እዩ ስውኣት እዮም ኢሉ ኣሎ ማለት እዩ ዋ ሎሚ እኳ ድሓንታ ናይ ስውእ ክብሪ ዝሃበና እውን ደስ ይብለኒ ኣነ ምክንያቱ ስውኣት የብልናን ስለዝብሉ ማለት እዩ ተዋሓደ ግን ሎሚ ብሽም ስውኣት ምዝካሩ ደስ ይብለኒ ብዝኾነ ግን ኣብዚ እዋን እዚ መን ይመይቱ ዘሎ ክንዛረብ ተኮይና ግንባር ብርጌድ ንሓመዱ ይመይቱ ኢለ ዝኣምን ኣነ ማለት እዩ ስለምንታይ እንተልካ ኣብ ልዕላውነትን ግዝኣታዊ ሓድነትን ናይ ኤርትራ ዘይኣምን ሓይሊ ንኻልኦት መይቶም እዮም ኢሉ ክጀሃር ብፍጹም ኣይጥዕመሉን እዩ ማለት ላሕራይ ዳ ክንከዶ ኢና እምበሪ ኣብይ ኣሕመድ እንታይ ይብል ሰበስልጣን ኢትዮጵያ እንታይ ይብሉ ጀነራላት እንታይ ይብሉ እንዳሰምዑ ከለዉ ካርታ ናይ ኤርትራ እንዳተቆርፀ ከሎ ኣይ ዲፕሎማሲ ናትና ከይባላሸወና ሕጂ ክንዛረበ የብልናን ዝብል እዩ ዝሞተ ማለት እዩ ስሱዕ ጉጅላዊ ረብሓና ክነረጋግፅ ሎሚ ብዛዕባ ልዕላውነት ናይ ኤርትራ ክንዛረብ የብልናን ዝበለ ፖለቲካዊ ሓይሊ እንተኮይኑ ሞይቱሎ ማለት እዩ ንሪኣ ኣለና እዛ ካርታ ሕጂ ክንሪኣ ፀኒሕና ማለት እዩ ኣብይ ይዛረብ ሰበስልጣን ናይ ኢትዮጵያ ዝተፈላለዩ ይዛረቡ ጀነራላት ይዛረቡ ኩሉ ዝብልዎ ልክዕ ከምዛ ኣንጭዋ ኣብ ማይ ዝኣተወት ኣስቅጥ ምባል ሲ እዚ ናይ ዝሞቱ መግለፂ ዳ እምበር ናይ ህልዋት ኣብ ፖለቲካ ኤርትራ ዝዋስኡ ዘለው ኢልካ ትሪኦ ነገር ኣይኮነን ማለት እዩ ስሱዕ ጉጅላዊ ረብሓኻ ከይጎድለካ ክትብል ልዕላውነት ናይ ኤርትራ እንዳተደፍረን ከሎ ካርታ ናይ ኤርትራ እንዳተቆርፀን ከሎ ክንበልዓኩም ኢና እንዳተባሃለን ከሎ ኣይ ስቕ ደኣ ንበል ምክንያቱ ረብሓና ስሱዕ ጉጅላዊ ረብሓና ከይትንከፈና ዝብል ፖለቲካዊ ሓይሊ ኣነ ከም ዝሞተ እየ ዝፈልጦ ማለት እዩ ምክንያቱ ኣብቲ መጀመርያ ናይ ህልውናኻ መግለፂ ፖለቲካዊ መንነትካ እዩ ማለት እዩ ፖለቲካዊ መርገፅካ እዩ ማለት እዩ ስለዚ ፖለቲካዊ መንነቱ ዘይፈልጥ ፖለቲካዊ መርገፁ ዘየነፅር ሓይሊ ኣሎ ኢልካ ክትዛረብ ዝከኣል ኣይኮነን ማለት እዩ ኣብይ ኣሕመድ ዓሰብ ናይ ህልውናና ጉዳይ እዩ እንዳበለን ከሎ ኣይ ኣብርሃም በላይ እኮ ከምዚ ኢልና ኣብ ልዕላውነት ካብ ኢህወደግ ዝቀየርና የለን ኢልና ኢሎም ነብርሃም በላይ ኣሚኖም ዝመፁ ንእንድራሴ ዝኣምን ሓይሊ ፖለቲካዊ ሓይሊ ናይ ኤርትራ እንተኮይኑ ማለት እዩ ኣነ ሞይቱ ከም ዘሎ ዝፈልጥ ማለት እዩ ስለዚ ነብሶም እንተፈተሹ ኣብ ክንዲ ብካልኦት ዝዋራዘዩ ነብሶም እንተፈተሹ ይሓይሽ ዝብል ማለት ያ ሕራይ ገበርካ እዚ ኸበርኩም ሰማዕትን ተኸታተልትን እዚኣ ሕቶ ካብ ሰማዕትና ኢና ኣምፂና በዚ ኣጋጣሚ እዚ የቐኒልና ሕቶ ዘይበርሃልኩም ተሃሊ ሕጂ እውን ኣብቲ ናይ ሕቶ ቦታና ግደፉልና ኢኹም
ቀጽኢለ እስኪ ከስማዕኩም ከስግረኩም ናብ ካልእ ወደባችን ላይ ልናከብር እንችል ይሆን? ምናልባት ምን በዚህ ዓላማ በእርግጠኝነት መስራት አለብን። ሊሆን የሚችልበት እድሉ ከፍተኛ ነው። ዋናው አንድ ላይ ሆነን በአንድ ቋንቋ፣ በአንድ መንፈስ፣ በአንድ ጉልበት፣ በአንድ እውቀት መንቀሳቀስ ነው። ይሄ ታሪካዊ ባህር በራችን ላይ በቀጣይ ገና ልናከብር እንችላለን ነው። ትክክል። እንዲህ ምኞት፣ ይሄ ገንቢ ምኞት ነው። ይሄ ብሔራዊ ጥቅማችንን ለማረጋገጥ ያለንን ጉጉት ነው የሚያሳየው። ይሄ ደግሞ ኢትዮጵያ ሕዝብ የማያሳካው የለም። ህዳሴ ግድብን እኮ አሳካ አይሳካም ሲሉ ብዙ እንቅፋቶች ሰዎች ሲደቅኑ ነበራለን። ታዲያ እሱን ተራምደናል እንደዚህ የደረስነው። ይሄ እኮ የአድዋን ድል ያሸነፈ የአድዋን እኮ ድል ያደረገ ህዝብ ብዙ ታሪክ ያለው አሁን ህዝብ አለ። ስለዚህ ይቻላል። እዚ ቃል አቀባይ ናይ ወፃኢ ጉዳይ ዲና ሙፍቲ እዩ ካልኦ ተአኽላ ዋጭዋጭ ስለዝኾነት እዚኣሲ እቲ ዓሰብ የኛ ናት እዮም ዝብሉ ዘለዉ ንሰውን ስለዚ ነዚአን ኣኻኺበ ከምዚ ብዙሕ እዩ ዘሎ ብዙሓት እዮም ዝዛረቡ ዘለዉ ብዙሕ እዋን መደብ ከዓ ብቴሌቭዥን ናይ ኢትዮጵያ ይሓልፍ እዩ ጉዳይ ዓሰብ ኣመርኪሶም ስለዚ እታ ሕቶይ ናባኻ ሓወ መዝሙር ኣጉል ሕልምታት ሰብ ስልጣን ብልፅግና ተግባራዊ ክኸውን ይኽእል ዶ? እዚ ኩሉ ፈኸራ እንግለ እዚ ደጋጊምና ትበልናዮ እንዲሁ ኣብ ነዊሕ ግዜ እናበልናዮ ዝመፃና ክሓልሙ ክእሉ እዮም ምሕላም ከዓ ዝኽእሎም የለን ማንም ሰብ ክሓልም ይኽእል እዩ እዚኦም ብሕልሚ ዝምለስ ነይሩ እንተዝኸውን ኣቦታቶም ኮኑ ለ30 ዓመት ብዘይ ደውታ ተዋጊኦም ናዮም ናጽነት ህዝቢ ኤርትራ ሓንሳብን ሓዋሩን ብኽቡር መስዋዕቲ ደቃ ዘይትሰዓድ እምቢ ኣይምርከኽን ዝብል ናይ ተቓላሳይ ህዝቢ ኤርትራ ኣብ ኣፍሪቃ ኣብነታዊ ዝኾነ ህዝቢ ጥራሕ ንኻልኦት ዘይኮነስ ንዕኦምን ንኢትዮጵያውያን ተቓሊስካ ኣብ ስልጣን ዘሎ ሓይሊ ፀረ ህዝቢ ዝኾነ ሓይሊ ክድርበ ከም ዝከኣል ዘምሃረ ህዝቢ እዩ ሃይለ ስላሴ በይናዮ ተቃሊስና ውዲቕናዮ ድሕሪ ውድቀት ስርዓት ሃይለ ስላሴ እዮም ኢትዮጵያውያን ናብ ዕጥቃዊ ብረታዊ ተጋድሎ ናብ ፖለቲካዊ ውድባትን ተሰጋጊሮም ስለዚ ህዝቢ ኤርትራ መምህር ናይ ቃልሲ እዩ በዓል ዲና ሙፍቲ ኣብ ሓደ ርእሲ ሰለስተ መልሓስና ንሰምዓሉ ዘለና ቀደም ምስ ኢሳያስ ኣብ ዝተዓረቁሉ ተደምረና ላብ ዝበሃለሉ ዝነበረ ኩሉና ንዝክር ኢና ኣብ መድረክ ወፅያ ዳብ ፋይቲንጋ ብናፅነትና ንኮርዕ እምበር ዝበለትሉ ኤርትራውያን ብናፅነቶም ይጠዓሱ እዮም ኢሉ ነይሩ ብድሕሪኡ ኣብ ዝሓለፈ 3 ወርሕ ጉዳይ ናይ ባሕሪ ብኸመዮም ክትምልዎ ስወዶ ይብለኹም ዝተባሃለ ንሕና ብዘተይና ክንፈትሖ ንደሊ ብሰላም ኢና ክንውድኦ ንደሊ ኢሉ ክዛረብ ፀኒዑ ሕጂ ከዓ ኣውደ ዓመት ኣብ ቀይሕ ባሕሪ ከነብዕሎ ኢና ይብሉ ኣለዉ ቅድሚ ሕጂ እውን ኣብዲሳቲ ናይ ኦሮምያ ኣመሓዳሪ እሪቻ ኣብ ዓሰብ ከነብዕሎ ኢና ኢሉ ነይሩ ዝኾነ ዝሓለፈ ዓመት ከምኡ ኢሉ እቲ ዓመት ሓሊፋ በዓል ሕጂ እውን ኣብ ኣዲስ ኣበባ ኮይኑ የብዒልዋ ዲና ሙፍቲ ቅድሚ ዓሰብ ምብፅሑ ሓይልታቱ ስጋዕ ክንደናይ ዘርጠብጠብ ይብል ኣሎ ኣብቲ ዝካየድ ዘሎ ቃልስታት ናይ ኢትዮጵያ ፍሑኽ ክብል ዘይከኣለ ኣፍ ደገ ባሕሪ ኤርትራ ተቋፃፂሩ ስሞ ብፍላይ ከዓ በቲ ውፅኦሞ ዘለዎ ካርታ ሙሉእ ደንከልያ ኣብ ትሕቲ ቁፅሮም ዘእተወ ከቢድ ትሕሰት እዚ እኮ ንህዝቢ ኤርትራ ጥራሕ ኣይኮኑን ኩናት ዝምነ ኢሉ ደለዉ መንእሰይ ኢትዮጵያ ኣብ ዘይቁኑዕ ኩናት ልክዕ ከም ኣቦታቶም
ደርግን ኃይለ ስላሴን ማዕለያ ደይብሉ ኢትዮጵያዊ ኣብ መሬት ኤርትራ ደቁዑ ኮይኑ ዝተረፈ ኣብ ባሕሪ ኤርትራ ቀለብ ዓሳ ኮይኑ ዝተረፈ ከምኡ ክኾኑ ይኽእሉ እዮም ከምኡ ክፍትኑ ይኽእሉ እዮም ሓደ ህዝቢ ናጽነቱ ብዋሕድን ብብዝሕን ዘይልካዕ ምዃኑ ንኣሜሪካ ዝሰዓረት ቪየትናም ኣብነት እያ ንኢትዮጵያ ዝሰዓረ ሰውራ ኤርትራውን ኣብነት እዩ ስለዚ ኣይሓልሙን እዮም ኣይንብሎም ኒና ሓልሙ ክእሉ እዮም ግን ኣብ ዝበፅሖ ነገር የብሎም ኤርትራዊ ናጽነቱ ተመንጢሉ ክነብር ማለት ዘበት እዩ ከምዞም ኣቐድማ ቢልካ ዘቐልቀልካዮም ግን ኣብን መሰልቱን ስልጣን ከረክብዎም ዝሓልሙ ኣለዉ እዮም ኤርትራውያን ከምኡውን ዝሓልሙ ኣለውና እዮም ብልጽግና ግን ንባዕሉ የማናይ ኢዱ ዝተሰብረ ተስፋታቱ ምስ ኢማራት ዝተኣሳሰረ ምስ ውድቀት ናይ ኢማራት ድማኒ ኢኮኖሚያውን ፖለቲካውን ውድቀታት ዘጓንፎ ዘሎ ብተግባር ንሪኦ ዘለና ኢና ስለዚ ቀይሕ ባሕሪ ቅድሚ ምስጋሩ ወይ ቀይሕ ባሕሪ ቅድሚ በዓል ምብዓሉ ቀይሕ ባሕሪ ኣብቲ ዶብ ናይ ቀይሕ ባሕሪ እግሩ እንተረጊጹ እውን ዕድለኛ እዩ ማለት እዩ ጽቡቅ ገበርካ ኣያ ተስከበለና ዳርጋ መዝሙር ኩላ ኢልዋ እዩ ኣይውዳእኒ ናይ ጀን ፈኸራ ብዙሕ እዩ ዘሎ እወ እጂ ብዝኾነ ማለት እቲ ሕልምታት ተግባራዊ ክኸውን ይኽእል ዶ ዝብል ነገር እዋ መቸም ክንደይ እንዲና ንሓልም ሃብተ ካብቲ ንሓልሞ ግን ክንደይ ሓቂ ይኸውን እዩ ስለዚ ሕጂ መጀመርያ ብዛዕባ ህዝቢ ኤርትራ ክንዛረብ እንተኮይና ህዝቢ ኤርትራ ዝተፈላለየ ጭቆናን ወፅዓን ምስ ኣጓነፎ ምእንቲ ናጽነት ብረታዊ ቃልሲ ኣልዒሉ ቅድም ብሰላማዊ ቃልሲ ተቃሊሱ ብሰላማዊ ቃልሲ ሰማዒ ምሰኣነ ኣብ ብረታዊ ቃልሲ ተሰጋጊሩ ከምቲ መዝሙር ዝበሎ 30 ዓመት ተቃሊሱ ብቅልጽሙ ሃገራዊ ናጽነት ኣረጋጊጹ እዩ ማለት እዩ እንደገና ከዓ ብቅልጽመይ ጥራይ ዘይኮነስ ብሰላማዊ መንገዲ ናጽነት ከም ዘሊ ኢሉ ኣረጋጊጹ እዩ ማለት እዩ ብረፈረንደም ገይሩ 99.8 እውን ናጽነት ኣድሚጹ ናጽነቱ ዘረጋገጸ ህዝቢ ማለት እዩ እምበኣር ከዚ ህዝቢ እዚ ኣብ ሃገራዊ ናጽነት ዝኸፈሎ ዋጋ ቀሊል ኣይኮነን ክንሪኦን ከለና ማለት እዩ ሕጂ ከዓኒ ኣብ ልዕላውነቱ ክደራደር እዩ ኢልካ ዝረአ ነገር ኣይኮነን ማለት ፍጹም እዚ ብነብሰ ምትእማን ክንብሎ ንኽእል እዩ ማለት እዩ ኣብ ልዕላውነቱ ፍጹም ዝደራደር ህዝቢ ኣይኮነን ማለት እዩ ስለዚ እዚ ሕልሚ እዚ ተግባራዊ ክኸውን ስለ ዘይክእል ከይዱ ንኢትዮጵያን ንኤርትራን ኣብ ሓድሽ ኩናት ዝእቱ ከይዱ ንቀርኒ ኣፍሪቃ ዝህውኽ ስለ ዝኸውን እንተዘይሓለምዎ ይሓይሽ ኢና ክንብል ንኽእል ማለት እዩ ብዝኾነ ግን እቲ ፕሮፓጋንዳ ዝኸድዎ ዘሎ ብጣዕሚ ሰፊሕ እዩ ውፅኢት ናቱ እዚ ሕጂ ዝርአናያ ሰላማዊ ሰልፊ ማለት እዩ ክንደይ መንእሰያት ኣደነጊርካ እንተ ብገንዘብ ዲኻ ከፊልካ እንተ ብኣበል ዲኻ ከፊልካ ሰላማዊ ሰልፊ ግበሩ ኢልካ ኣሰብ የኛ ነው ኢሎም ሰላማዊ ሰልፊ ዝገብሩ ንርኢ ኣለና ማለት እዩ ስለዚ ናይቲ ሰፊሕ ፕሮፓጋንዳ ዝኸድዎ ዘለው ገለ ህዝቢ ኢትዮጵያ የደናግርዎ ምህላዎም ዘርኢ ምልክት እዩ ማለት እዩ ብዝኾነ ግን ከምቲ መዝሙር ዝበሎ ዲናሚፍቲ መቸም 3 ግዜ ተዛሪቡሎ ማለት እዩ መጀመርያ ኤርትራውያን ብናጽነቶም ሕጉሳት ኣይኮኑን ኢሉ ተደምረናል ዝነበሩ እዋን ድሕሪኡ ከዓ ይቕሬታ ኢሉ ማለት እዩ እንደገና ኣብ ዝሓለፈ ወርሒ ንሕና እኮ ዓሰብ ክንብል ከለናስ ብሰላማዊ መንገዲ ክንውድኦ እምበር ንሕና ኩናት ክንገብር ኣይኮናን ኢሉ
حجي خاني لدت زمزلو لدت ابو حسب كنبع لينا يبلا له مالتي كم تزبلو ناي اوروميا بريزيدنتون ابز حلفه اريچا نزمزلو عمت اريچا اب حسب كنبع لينا يلو كن اريچا لبزبن تخايلو كن اب حسب اي وعدل مالتي تراي نسي كون ناي اتو برهان نغا ناي تمرت منستري مالتي السوق أبكال كرم ناي تمرتي شاد شاي كفلي عسب أكال يولو نبرج تباهيلو أبكال كلام أتيو تمهاروكم مهارو حجي حدش مصحف حتيم الله مالتي حجي بزع برهان نقا قد كنبل صبغي مالتي ولا بزع مفتو دينا مفتو كنبلون قد صبغي مالتي دينا مفتي أقل ناي درجز نبري مالتي لعري هذا المسمسة مسارحنا هذا كوينو مالتي حجب السجنا مسيو مسارحنا يبلسجنا كوينو لو مالتي برهان نجا انتريناها أب جنبوت سبات زبال أب إرترا كابتون بأسياس زساسيو زنبوري مالتي السياس لونتنا إرترا حدقا زخونو نزا بوليتيكاو سلطان المعقاون ني إثيوبيا ني هودغن نمعناون زستفرالو بوليتيكاو حيلتات امو ناصنتنا إرترا زي أمنو يحقف منبرو زفلت إماراتي برهان نجا حدا خابوني بلصقنا مسمصه كيلو منيستر تمرتو خوينو حجي أسب يولو أكل نبر تمرتي كم مهارو شاد شاي كفلي حدش مصحف حاتمو مهلا ونرئ لنا ماتي إذا كارتاو نرئ لنا مات كما يقرم قريس أمالو دنكل ترايزي كونس كساب عصبي كساب مصوع يوم بس يحمد الله مات تقاس مرة ولا بس يحو دنكل ترايونا يكونن بس كارتا زنرئ زلا مات أستوه رأيوا تقاس مراي تصقع زلو مالت رأيوا أقول جزاي أتويو قالك فالنا يسرع أتويو سلزي كم زز أمثله زي حلف النتاوي كارتات نداوس أغا ويدا نداوس أغا سماليس كاخا يقريتات بالماتيو يقريتها إلهم يماتي أوريدهم ما لو ننتلتلاني راس أوريدهم ما هو يقريتها إلهم ما لو ماتي كساب كندز أكل قداي سوق يلو بزي تصنع من قد دي زغيد إذا بلصقنا زبها البارتي حدا نقر قبر جيغاينا يبل نحنا أنا خماتي جيغا زي كونس يلا ما مدنا يمزلو إليه زأمن ماتي بتذكر بزخوانا جن إرترا حجي تراي بهزبي إرترا زي كونت تعقبون ماتي هزبي إرترا كمتي مزمور زبلو أبنتنا يكالسيو تقاليسكا خمز عوز زرعي هزبيو لعلاونتو بقلتو زراغس هزبيو برفرندم زراغس هزبيو أكلنا عالم كأ غير وايزا إرترا ماتي سلازي إزو دوبات زي بمجزأتها وعل الصدقاء كساب زخونة أب حورات أفريقيا أب حورات منقسات استسنده دوباتي مالتي سلازي إثيوبيا إذا أنت زي حلمو يحيش حلمهم كأتكبراوي كخونا يكلني مجمريا بهزبي إطرا مالتي دحيرون بعلم بعابي اوغن هجهارته درغن هاي سلاسن سي عصبن باصعن حيزوم من نيرم مات مسون نيرم ني ኢትዮጵያ እንታይ ፈይዶም ለንግ ብጀካ ኩናት ተዘይ ኮይኑ ማለት ስለዚህ እትንሶም ዘቅርቦ ዘለው ሞጎት ቁኑ አይኮነን ዓሰብን ባጽዕን ወደብ እንተሃለው ከጥራይኻ ትምዕብል ዝበሃል ዘረባ ቁኑ አይኮነን ሰላም ምረጋ ቁኑዕ ፖሊሲ ጽቡቅ ጉርብትና ሰናይ ጉርብትና ዲሞክራሲያዊ ስርዓት እንተረጋግጽካ
أرجعيسكا ستان مرجعن أب هاجركا أنت رجعيسكا لمعات كراجس كم زغل بتكبر إيه وده قارئين نايمان بزغنا جن كند علامة أون تايو بس قلنا أنتيلنا بكا حزب الدنا غيركا بوليتيكاو سلطان كان من نواح زغبر زطف من اسينا ايثيوبيا زطف من اسينا إرترا انتهى ما يكونن مالتي ولا ونزن ريو زلنا اب ايثيوبيا زقص زلو كينات انترينا انتي قدسني بزعبه من اسيات امبر لومي ابز مبل 21 كفله زمن مخازي حزب زي حزب ايثيوبياس انت عينت حزبيو انت عينت مناورو ينبر انت عينت هيوت ينبر ناري اخان كلها كينات كم ممارس يجركا كتوسد فصم اقول حلمي مهانو كيدو نوتكات ناي بلصقنا زقلات فنبر عسب صبيت كاس نحزب ايثيوبيا افويتان سلامن كتراغصلو تخلي خازب الموجود كون ايكونن بوغناي تزي حلمو يحيش اتحلمون تغبراو كون ايكلني يا بحكي ابا هلها ابزي لما قنس في ولا قا دليتات حدا نجر يكون قلنا باكتيفيستاتنا ايثيوبيا ناي تግራይ هاجر تግራይ كتمسرت بزح زربلو كابو حدا اسرائيل ني صوماليا كابو امونولا ايا اسياسكا كيف قدلنا زعينتو بزح زرب قني لفتم زحش وي كاد حن زبهالو تسمع زلوم ميدياتات سلازي نعو ماخل مغبار هاجراونت تግራይ بمرጫ حزبي تግራይ دو ويس بفقاد اسياس اي مبلكنا نعينا هو سبوتي اوكي هجي مچم كساب حجي تግራይ اكلنا ايثيوبيا يا مالتي بالضبط كساب حجي بزازلاتا هجي حزب تግራይ مش ايثيوبيا دي وكقصل زلي ويس هاجراونت كمسرد زلي زبل ነገር نحنا ناي حزب تግራይ مريጫ العنبر ناي كلا حي مريጫ يو إلنا نعمل حزب تግራይ برقص بزح بدل بصيحو بهايل سلاسي بصيحو بدرج بصيحو حجون ببلصقنا يبصحلو ስለዚህ አይ انا بإثيوبيا ኮይና ክቅጽል እትዘሎ ሽግር ክፈትሕ እዚ ግዝያዊ ሽግር ዘአምበር ወይ ከዓ መራሕቲ ዝገብሮ ዘምበር እዚ ኢትዮጵያውነት ኣይክልክለንን እዩ ኢሉ እንድሕር ኣሚኑ ህዝቢ ትግራይ ናቱ ምርጫ እዩ ማለት እዩ አይ ኣይፋሉን ኣነ ጭቆና በፂሕኒ እዩ ካብ ሕጂ ነው ይኣኽለኒ ናተይ ፖለቲካዊ ምሕዳር ክገብር ሃገራውነት እየ ዝመርፅ እንተኢሉ ኸ ናይ ህዝቢ ትግራይ ምርጫ እዩ ማለት እዩ ኣብዚ ድርድር የለን ማለት ምክንያቱ ኩሉ ግዜ ልዕልነት ናይ ህዝቢ ክራገፅ ስለ ዘለዎ ድሌት ናይ ህዝቢ ምርጫ ናይ ህዝቢ ክኽበር ስለ ዘለዎ ህዝቢ ትግራይ ሃገራውነት ዝምስርት ብናቱ ምርጫ ዘኣምበር بناي كالوت فقاد أيكونن مالك نايزخون حي عشان كايدو أسياس ولا حزب إرتراون حزب إرترا نحنا هاجراونت ناي تግራይ كمسرت ندلي نايلو حزب إرترا أمينو حزب تግራይ تزي أمينو خون أيكلني مالك بزخونا جن مجمريا انتايخا تري أبقلي መቸም እዚ ናይ ሎሚ ፖለቲካ ሃብተ ብዙሕ ውስውስ ዝበለ እንዲኻ ትርኢ ማለት እዩ ፖለቲካዊ መርገፅ የለ ስቂልካ እንታይ ዝበሃል እዚ ፖለቲካዊ ብልሽውና ኢኻ ትርኢ ማለት የአይሲ እስያሲ ወሃብን ከላእን ጌርካ ምርኣይ ክሳብ ክንደይ ናይ ድንቁርና መግለፂ ማለት ህዝብ ትግራይ ሲ ኣነ ኢትዮጵያዊ ኮይነ ክቅፅል እንተ ኢሉ እስያስ ይፍቀዳ ይፍቀድ እንታይ ክገብር ይኽእል ማለት ንምዃኑ ኸ ድሌትን ምርጫን ናይ ህዝቢ ትግራይ እስያስ ድዩ ዝውስን ኣሸንኳይ ዶ እስያስ ወላ ህወሓት እውን ክውስን ኣይክእልኒ ህዝብን ተቀቢልዎ
ፖለቲካዊ ሓይልታት ናይ ትግራይ መሪፆሞ ህዝቢ እንተዘይ መሪፅዎ ልዕላው ዘይ ሃገራውነት ናይ ትግራይ እውን ክምስረት ኣይክልኒ ማለት ህዝቢ ሰሚሩ ኣነ ሃገራውነት የዝደሊ እንተይሉ እንተተቐቢልዎ ጥራዩ ሃገራውነት ናይ ትግራይ ክረጋገፅ ዝኽእል እምበር ዝኾነ ሓደ መራሒ ወይ ከዓ ሓደ ፖለቲካዊ ውድብ ስለ ዝደለየ ዝረጋገፅ እዩ ኢልካ ምእማን ቁኑዕ ኣይኮነን ብፍላይ ከዓኒ ኢሳያስ ፈቃድን ከላእን ጌርካ ምቕራብ ክሳብ ክንደይ ኣብ ትግራይ ዘሎ ገለ ፖለቲካ ዓዊሩ ምህላው ዘርእየካ ማለት እዩ بزغنا قلنا سيكون اللي تزرع السياس بمسرته هجراونا في تجري وني أمني ما تذكر بفوتهم إذا بتشوف تخن الزرع ما نقول لك أنا يسمى لاند تقاي موا تجري أبدونا إرفرات ركب وما أجلا أنفتنا ديمقراطية زلوا هاجر كوينا ناتا بوليتيكاو من محدار حليوا نسياس كل جزء حدا جاي مالتي ولا نمسا هبتني نحن إثيوبيا كتفرس هيندير يعني نا الأمين أمسايو السياسة أمسايو إثيوبيا فتصم كتفرس هيندير لنا يوم زموجتون السمين مالت الأمين محمد سعيد السياسة معلو بزغنا قل حجن طيب نموخانو سياس مسر سو الثانية أنا هزبتات يأمن دي تعتوج سلازي كم زحجة اليوم مسمنتا يتحزم مسلك هابته كم زحجة أبتستيش ناي أبي خينا لو تخنا مسئينا بإفراز ولوز يوم كأ مس سياس تسجلنا بتجري لو تخنا مسئينا أزول يوم ما حدهم زومكم زبلو مس جنبار برجيد نحمدو حدا عين التمساسالي الرأي يزولهم بتحسوا حدا يمالك إذا أبي نفلتو أبي سي حالاينا هزبي إرترا خوينو ساب إرتراس ديمقراسي كراغاغس أموخ أنا سياسة الجيسو ساب إرترا ديمقراسي كراغاغس نصبيو بعبيو ها جنبار برجيد نحمدو الله مالتي كالوتم بزحات إرتراويان نرئ لنا مالتي اليوم أب تجري زلوها السياس أب إرترا ديمقراطي كجبر زي كأله مثل نه حزبتات نداش أفضل كله نه حزب تجري مثل كخبريو ويكام ريتش أنا حزب تجري كخبريو إلكام إيمان أنا ما يمحق أنا حشام يزبل معي ويكام بوليتيكاو منتنا السياس صبوغ غير ما يفلتون يوم معي ስለዚህ እስያስ ጸረ ህዝቢዩ እስያስ ጸረ ጽቡቅ ጉርብትናዩ እስያስ መሰር ሰው ሰደና ህዝብታት ዘይኽብር ሰቢ መራሒ ማለት ስለዚህ ለዛ ሐቅ እዚ ንድሕር ዘይፈልጡ ኮይኖም እንዴ ትማለት እስያስ እንታይ ይገብሮም ነይሩ ዝረስዑ እንኮንሎም ማለት ብዙኾነ ግን እስያስ ከፍቅድ ዝኽእል የፍቅድን ካልኡ ሕቶ ኮይኑ እስያስ ግን ሃገራውነት ናይ ትግራይ ክህሉ በፍጹም አይደልኒው ቆቦል አይወስደኒው እዚ 4 ነጥብ ክንገብረሎም ማለት بحصر زباله بزي اخ حصر مال يا فلوت يسدا يترف نصوص نتم باغباب زاوجو ناي دوب سودانون تقايمو كوز قرب غزي خون زي نبور يلو بزخونه حاو مسمر كيوسدلك هو بتاخد المراز حسب هو امسي كاسغا إسياسي زغلون ساو السودان بإرترا أمسيو زعب على الكسلا أمش كوريب كل زنبر كوينات ساو السودان بتلسنهم دواغون يرم ساو السودان الناس نتوم يمزكارس نيرم كاب السودان نغنتصلو نزغلو تهرا غمزي نبورو يد كم زي نبورو دحري قلق زياد نايشتان من السال كنا عين برني له قلبت له بقى عجي انتايو إسياس موالو
أمسر سوساني ناي هزبتات قداماي صلاويتيا عنك 30 شعتن تبهل أوصوا إلو مسويانا غاب قدم مخير يومي غاب قدم إلى يومي زبلاكو مسر سوساني ناي هزبتات كساب من الصالي أتبن فطر كبل نزيئة أي كبلاني مغنياتو مسر سوساني ناي هزبتات ناي هزب وساننت مقباليا إسياس كأب بهريو ناي هزبي لعلواي ناي هزب وساننت ناي هزبي منديل زود قلكا سلطان كتقبل هزبي منديل مودا عند الكليكا ما نخاف سلطان كتورد تبال فطر كبل نعا زي كبلا زي فتاوياي نستم قلقل إثيوبياويان في اللاي كاتقارو ناصنت انت امينلنا اتبل ناصنت حزب تግራይ መሰረት ውሳኔ ህዝብ ትግራይ እትራያገጽ ባዕሉ ህዝብ ትግራይ ጥራይን ከም ተዓንቶ ነፃብ ዝገለጸ ህወሓት ነፃነት ይደል እንተይሉ እሱ ስለዝደለዮ አይኮነት እንትትግበር ናብነት ንምንታይና ሪፈረንደም ጌርና ሪፈረንደም ዝተገብረ ኣብ ኤርትራ እኮ ሽዑ ኢሳያስ ላዕለዋይ ኢዱ ስለዘይ ሓየለ ኩርሱ ከየጣጠሐ ኮሎ ስለዝኾነቶ እምበር ፈቲውን ነታ ሪፈረንደም ኣሚንላ ዝኣተወ ይኮነን ምክንያቱ መሰረት ሰውሳን ናይ ህዝብታት ኣይቅበልን ሽዑ ግን ሓያልነት ናይቲ ሰውራን ናይቶም ተቃለስትን የስግኦ ስለዝነበረ ምክንያቱ ኣብ ዝተፈላለየ ከም ዝሰማዕናዮ ካብቶም ኣባላት ኣመራርሓ ነበሩ ምስ ኢትዮጵያ ሓደ ናይ ሓባር መንግስቲ ክንተክል ኢና ኢልና ክሳዕ ዝብል እኳ እዮም ከይዶም እዚኣ ከምዘይ ተዋፅኦ ስለዝፈለጠ ስጋዕ ዝብስ ስጋዕ ዝደልዎ ይሕንክስ ይበሃል ኢሳያስ ከዓ ስጋዕ ኩርሱ ዘጣጥሕ ነታ መሰረት ሰውሳኔ ናይ ህዝቢ ኤርትራ ብሪፈረንደም ተቐቢሉስ ንሕና ናፅነት ኢና ንደሊ ግን ከዓ ህዝቢ ይተሓተት ኣብ ትብል ኣትዩ ህዝቢ ይተሓተት ወሳንነት ናይ ናፅነት ገባርን ሓዳግን ህዝቢ ጥራሕ ሓደ ውድብ ስለዝደለዮ ናፅነት ኣይትወፅን ሓደ ውድብ ስለዝደለዮ ነፃ ሃገር ከተቆም ኣይትኽእልን እታ ናይ መጨረሻን ቅንዕትን መፍትሒ ናይ ቃልሲ መሰረት ውሳኔ ናይ ህዝቢ ኣኽቢርካ ሪፈረንደም እንተስ እወን ናፅነት እንተስ ሓድነት ምስ ኢትዮጵያ ናይ ህዝብን ናይ ህዝቢ ትግራይን ድምፅን ጥራሕ ይወሳኒ ማንም ኣይተኽበሎም ማንም ኣይቦም ስለስቶም ኣብ ዝተፈላለየ ሚድያታት ምሁራትና ዝብሉን ገለን ከም ተዓንቶ ነፀራ ኣብ ዝበሎ እታ ዲሞክራሲያዊ መሰላላ ድላይካ ናይ ምዝራብ ኣብ ትግራይ ንኢሳያስ ከዓ ተፍርሖ እታ ዝመስለካ ምዝራብን ምፅሓፍን ንዑ ሕማቕ ፅልዋ ስእለ ተሕድረሉ ልክዕ ከምታ ናይ ሃይለ ስላሴ ኣብ እዋን ሪፈረንደም ኣብ እዋን ፌደሬሽን ኣብ ኤርትራ ዝተፈላለየ ጋዜጣታትን ናይ ምፅሓፍ ናይ ምዝራብን መሰል ስለዝነበረ እቲ ፅልዋት ድማ ንዘውዳዊ ስርዓት ሃይለ ስላሴ ሓደገኛ ስለዝኾነ ነታ ፌደሬሽን ከፍርሳ ተገዲዱ ሕጂ ድማ ብልፅግና ይኹን ኢሳያስ መሰረት ውሳኔ ናይ ህዝብታት ስለዘይኽብሩ ስለዘይቅበሉ እቲ ነፃ ፕሬስ ናይ ምዝራብ ናይ ምፅሓፍ መሰላት ንክልቲኦም ንኢሳያስ ይኹን ንኣብይ ኣሕመድ እቲ ኣብ ትግራይ ዘሎ ኩነታት እሾኽ ይንዕኦም ግን ከዓ ነቲ እሾኽቲ ደጊፎም ክኸዱልና እንዶ ኢሎም ዝልምኑ ንሪኦም ኣለና እቶም ከምኡ ዝብሉ ዘለው ገሊኦም ኣብ ፅምዶ ዘለው እዮም ገሊኦም ከዓ ነቲ ፅምዶ ዝፃረሩ እዮም ይኹን እምበር ብባህሪ ሓደ እዮም ኩሎም ዋላ እቲ ዝፃረር ስለምንታይ ይፃረር ኣለውን ፈሊጡ ዝፃረሮ ዘሎ ይመስለኒ ስለዚ መሰረት ውሳኔ ህዝቢ ትግራይ ሓንትን ናይ መጨረሻን ብነፃ ድልየት ናይ ህዝቢ ትግራይ ጥራሕ ዝረጋገፅ ምዃኑ እምበር ኣሜሪካ ትኹን ኤውሮጳ ሕብረት ኣፍሪካ ኢትዮጵያ ወይ ኢሳያስ ኣይተኽበልካን ብኦም እንትመፅእ እውን ቅንዕቲ ይኮነትን ሓንትን ቅንዕትን እታ ብህዝቢ ትግራይ ድምፂ ሂቡ እወ ኣነ ናፅነት እየ ዝደሊ ኢሉ እንተድሚፁ ወይ ከዓ ሓድነት እየ ዝደሊ ኢሉ እንተድሚፁ
تناتو دمس مخبار طرح نحنا كاني ندمصي حزب تግራይ مخبار طرح يو نحنا قديتا تግራይ يسون زملصا مرجا نحنا نخبرلو هو الناس اللي انتيلو قدامو دغفتينا ኢትዮጵያ ጽንሕ እንተይሉ ድማኒ ምርጩ ክሳዕ ዝኾነ ነኽብረሉ ጣም ጽባቲ እሳስስ ሓደ ግዜ ኣብቲ ናይ መሰጋገር መንግስቲ ናይ ኢትዮጵያ ክፍለ ሃገር ወኪሉ ፓርላማ ተሳቲፉ ነሩ ዳሓቀ ክፍለ ሃገር ወኪሉ ሽዑታ ኤርትራ ትበሃል ካብ ኢዶም ወፃኢያ ነራ ካብ ኢትዮጵያ ወፃኢያ ነራ ስለዚ ጉዳይ ኤርትራ معلب زغبروا المقدي ناس بيرترا وكيلو ابات ساتيفون يري anyway بزغونه ولا حجزي ناي تግራይ هاجر نمخان بتعم كبيدي يترفدو افتي وسانه ناي حزبي كيتمركز كاخ تزارب بعلو انت ناي اثيوبيا كونتات ناي مسل لاونت ወይ ከዓ ናይ ሙሳን مسل ህዝብታት زقبول يكون مكراز يكون حيلتات يوم كمت ناي قدم نحنا زرخبنا عدل إيرتراويان أب جزي بعل ملس كومو يلا انت جزي يخرخبونا كلهم تجارو كبيديو هاجر نمخان كمان زحجوان يترف سياس باريو خلكاس حزبها كله تقبلوك خون الله ويلكا إلون زخون نخون كبيديو انوي بزغونا نايلو معلت صبطي بزيات ودانا صبطي حصر كونلنا ايش تيدا قبل هاتي يحصر بالكحرايه واحد جمالس قال يوم انتي يقولوا مسلكا السياسي ريفرندم كجبر ابي اثرا مفقادو مسر رئيس وساني كم زخبر غيرم دوسدو بزحات يم ويكا مسر رئيس وساني كم زقبل زامنو ارتاويون بزحات يم مالتي السياسي ريفرندم ناي حزب ارترا سلمنتاي تقبلوا يا حدا دليت حزب ارترا يفلت نيريو حنت تقبر ايكني كلايكا ريفرندم ارترا تبال هاجر مسريتو نسو زما حضرا مخانو سلازفلت زتقبلوا ذا امبر مسر سوساني ناي حزب ارتراون زقبل ايكونن حجي حدا بهير كاب ارترا انا كنصل دلي انت زبل اسياس بنفرتن بهليكوبتر نغيرمو ودو نيرو مات ريفرندم زامن تقوينو مات عشان كايدو حدا حزبي كنصلي لون اسياس هارته والقسب حدا والقسب نسرعتي قدم تتقايمو سابينا يقول غداتو نرئ لنا مالتي غرفنا حزبي ناي سهو حبرتسب تذكر انديها كسب الكوفتر غور كوي يفتي يا تشفشفوا مفتي انتي انقلع انتي اتبهلوا بيت اربع دعت برا حجي قال يوم انتي اليوم مسلكا واسياسكو وريفرندم امعوات عبد هصاويتيو سلازي ريفرندم يامنيو ريفرندم ترجمه ناي حزب وساني مخبار مالتيا نصا بوليتيكاوي وساني ناي حزبي مخبار مالتيا حزب ارترا زل سرعات بسياس مراح مالتي عشان كايدون حدا حزبي مثلناتو كقبل وي كخبر ناي حدا والقسب مثل ونا يخبرني مال وجل 15 سلامتا يقول قاد الله سلسته قامو دي يكون قال الله دي وي حسابهم سلازهاو دي يكون مبر ببرد جم توكيسهم حسابهم كم تزاريهم بقى حساب سلازي السياسة سنقايدو ناي حدا مثل حزبي كخبر ناي حدا والقسب حساون ايقبلني تصرارناتن تخوينو مال سلازي لهم تقراوت دو يلهم كحسبو كاب السياسة تكوب نجر كم زي الله خلط لهم مال انت ناي بحكي بوليتيكا نسرح لنا انت لهم نحزب تግራይ طريام كعقبو زلوهم هاجراونت كم تا مزمور زبلا اب حزب تግራይ وساني ጥራይን ያትወሰን ማለት نحنا كان إرتراويان كأني مزخون حزبي تشقونه مو كأني مسألة زيات حشني انتيلو نا كان خبر دلوقت مو هنا نا كان الراجل نفطو بزقات امي مزخون حزب مالتي مزخون حزبي زخون حزبي
ፖለቲካዊ ልዕልነቱ ተጠቂሙ ውሳኔ እንትደኣ ኣብ ውሳኔ በፂሑ ነቲ ውሳኔ ናይ ህዝቢና ንሕና ንቕበል ማለት እዩ ብዝኾነ ግን ካብ ኢሳያስ ልዕላውነት ትግራይ ካብ ዝፅበዩ ኣነ ካብ ተመን እንቋቑሖን ካብ ተመን ጫቑት ዝፅበዩ ዝሕሾም ማለት ፅቡቕ ዝኸበርኩም ሰማዕትን ተኸታተልትን ናይ ሬድስ ርይ እታ ዝነበረትና ፀኒሐት ነዚኣ ትመስል ካብ መጀመርያ ክሳብ መጨረሻ ከዓ ምሳና ፀኒሕኩም ሼር ላይክ እንዳገበርኩም ክትኮኑ ሰብ ሙሉእ ተስፋ ኢና ሳብስክራይብ ከዓ ዘይገበርኩም እንተለኹም ክትገብሩ በዚ ኣጋጣሚ እዚ ንምሕፀን ከምኡ ከዓ ከምቲ ኩሉ ግዜ እንብሎ ኣብ ኮመንት ርእቶ ሕቶ ዝመስል ሓሳብ ዝተረኣየኩም ክትገድፉልና በዚ ኣጋጣሚ እዚ ከዓ ንላቦ ስለዚ ብጣዕሚ እየ ዘመስግን ይቀኒለይ ክቡራት ኣሕዋት ንሕና እውን ይቀኒልና ሃብተ ንሕና እውን ይቀኒልና ሃብተ ደጊምና ርሑስ ኣውደ ዓመት ርሑስ ቅንያት ጥምቀትን ልደትን ክንብል ንፈቱ ንስኻ እውን ነቲ ዝሃብካና ዕድል ንሕና እውን ምስጋናና ቦቱ እዩ ነቶም ሰማዕትና እውን ኩሉ ግዜ ክብሪ ኣለና ሕቶታትኩም ከዓ ቀፅሉ ንብል ማለት እዩ ቴንክ ዩ ኣሜን